ወዲ ኣፈወርቂ ዘይፈልጥ? ብዓዲ ይፈልጥ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ተመሊሰ መጽየ እኒአኹ። ኣብ ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዘናንይ ደስ ዝብሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮ። መስገን እሲ ይምልሰልክን እዩ። ኣነ ጥራይ ክምልሰልኪስ ኣብ ደገድሰ ክፍቲ ጉዳይ ሕቶኺ ጥራይ እተዊ። ዋ፣ እንታይ ኮይኑ ዘይምልሰለይ? ምላሰይ መጠንቀቕታ ዕቤት ናተይ ደልዮም ኣሕዋተይ ከዕቢ ስለ ዝደልዩ ኣዋልድ እስኺ ግድን ሕማቕ ሰብ ሕማቕ ጓል ማለት ኣይኮነን። ብኣኺ ከማኺ ተመሲላ ጓል መሳርሕቲ ሸይጣን ዝኾነት ጓል ኣላ ትፈልጢ ኢኺ። ሓቀይ ጓል ኣደይ ክብረተይ ብኸምኡ እዩ ከልም እዩ። ክንደይ ደኣ ክትጽብቕ ኢኻ ደኣ? ኣብ ቅድሚ ኣምላኽ። ኣታ ግደፍ እንዶ። ወይ ሽግር። እዚ ትሪእዎ ዘለኹም ጓል ወዲ እዩ፣ ወዲ ተፈጢሩ። ትማሊ ምስ ረኣኽዎ ኣብ ናትና ግሩፕ ምስ ዘርግሕዎ ገሪሙኒ። I was surprised። ግን ካብኡ ዝኸፍአ ኸኣ ኤርትራዊ ምዃኑ እዩ። ወዲ ተሰነይ እዩ፣ ኣብ ተሰነይ ዓብዩ፣ ኣብ መገዲ ሕማቕ ኣጓኒፉኒ እዩ ዝብል። ዝበዝሑ ሰባት እንታይ ጸገም ኣለዎ ክርድኣሉ ኣለና፣ ሰብ ናጽነት ክወሃብ ኣለዎ፣ ድላይ ክኸውን ኣለዎ። እዚ ኸኣ እንተ ደኣ ናይ ብሓቂ ከምኡ ስምዑ እንድሕር ሃልዩ፣ why do you care? ንዓኻ እንታይ ይምልከተካ? But of course ንዓይ እንታይ ይምልከተኒ? You know፣ ኣነ ኣብ ዝነብሮ ሃገር ከማን ኣለኹ፣ ኣብ ካልእ ሃገር እየ ዝነብር ዘለኹ። So why do I care? Why should I? Of course ደቀይ ከምኡ ክኾኑ ይክእሉ እዮም፣ ደቂ ባዕለይ ገለ ካብ እዮም። And ኣብ ከባቢይ እውን ከምኡ ሰብ ክቐርብ ኣይደልን፣ ዓርከይ ክኸውን ኣይደልን እየ ብሰብ። ሰብ እዚ ግን ካብኡ ሓሊፉስ ኣብ ሓደ ሃገር ከማን የለን። So why do I care? Why do cares ብዛዕባ? Well, there's something ኣብ ውሽጥኻ and just tell you it's wrong and just tell you just something is wrong፣ ጌጋ ኣሎ። And ካብቲ ሓደ ስብእነት ከዓ ጌጋ ኢልካ ዝኣመንካሉ ምዝራብ እዩ። So ናቱ ኮንሲኮንስ ብዘይገድስ እስር ቤት ኪድ፣ ተኣሰር፣ ተቐጥቀጥ፣ ተሃረም፣ ጌጋ እንተሪኢኻ ጌጋ ክትብል ኣለካ። That's one of the thing። መልሓስ ዝሃበኒ ኣምላኽ። So ክሳብ ዝመውት ክዛረበሉ እየ። But ንዓይ ግን ሰብ እዚ ሕሙም ኮይኑ ይስምዓኒ። ከምዚኦም ዓይነት ሰባት ሜንታሊ ጸገም ዘለዎም ኮይኖም ይስምዑኒ። ስለዚ ጽሉል ሰብ ከዓ ማይ ጨው ትወስዶ፣ ትሓጽቦ፣ you know፣ ወይ ሓኪም ትሰዶ፣ እንተዘይኮይኑ ከዓ ትኣስሮ ማለት እዩ። So that's one of the thing ኣብ ናትና ሕብረተሰብ፣ ኣብ ናትና ቦታ ክትርኢ ከለኻ ክሳብ ንውሽጢ ገዝኦም መፂኡ ዝኩሕኩሖም እቲ ቃንዛ ናይ ሰብ ኣይርድኦምን እዩ። So ንኣብነት ኣነ ከምኡ ኣሕዋት ስለ ዘይብለይ፣ ከምኡ፣ you know፣ ክኸውን ስለ ዘይክእል ገለ ዘዛርብ ምኽንያት የለን። ከምኡ ኩሉ ሰብ ዝሓስብ። ግን ምናልባሽ እዚ ነገር እዚ ኣብ ደቂ ደቀይ ክበጽሕ ይኽእል። ኣብ ደቀይ ክበጽሕ ይኽእል። Maybe ኣብ ደቂ ደቀይ ክበጽሕ ይኽእል። So ናትና ጸገም ግን ክሳብ ንዓና እቲ ሽግር ዘጓንፈና ኣብ ካልእ ሰብ ድሕር ሃልዩ ንዑ ክንቃወሞ ኣይንደልን ኢና ከም ሓበሻ። And I don't even know why። ሓውኻ ክህረም ተሪኢኻዮ፣ you know፣ ክሳብ ንስኻ ዘይተሃረምካ ስቕ ትብል ማለት ኣይኮነን። ሓውኻ ክህረም ከሎ ኸኣ ተድሕኖ። በታ ጽባሕ ንግሆ ታራኻ ስለ ዝኾነ። እዚ ከምዚ ክኸውን ከሎ ኸኣ ኢና ክንዛረቦ ዘለና ጽባሕ ንግሆ ምናልባት ናብታ ቀረና ምናምን ከይበጽሕ። But እዚኦም ሕጂ እቶም ኤርትራውያን ኣበይ በጺሕና ኣለና? ጌና እንዲና ብዛዕባ ምንታይ ዘረብ? Well, here is the example። ዘለካ እዚ ኤግዛምፕል ኣብ ቅድመኻ ኤርትራዊ ትግርኛ ዝዛረብ ወዲ ተሰነይ become gay። Peace out። እዘን ኣዋልድ ከን መጻ ዘሎ እዘን ቆላውዕ ናባና እያ። ናሽየን እየን ከረዳጋ የጋግያኻ ሕጂ ራእይ እውን ይመጻ ኣለዋ ናባይ። የጋግያኻ እንታይ ትገብረን እዚአን ሕጂ? That's why ጓል ኣንስተይቲ ራእይኻ ፈተና እዩ ዝኾነ። ራእይዋ ሕጂ ይመጻ ኣሎ ዓደይቶም ቅድሚ ግን ኣነ ምሄረታ ደብለካ ኣሎ። Yeah, yeah, come on, yeah, what happened? Yeah, TikTok, yeah, of course, yeah. It's TikTok, yeah. Why? TikTok, yeah. Are you live on TikTok? Yes, I am. Oh my God, oh my God, are you actually? Yeah, come on. How are you? Good. What about you? Yeah, how old are you? How old am I? 18, yeah. I am. Yeah? Yeah. Yeah. Okay. Give me telephone. I give you my, yeah. ቆላውየን ንኣሽየን። Yeah, ጣጣ መዓንዱ፣ ሰይ ጣጣ። ኣቤትን ገለ ከጋግየና እየን ክብረት እያ ጸገም ከምጻና እየን። You know, family ኩላኻ ማለት እዩ ክትጥንቀቕ ኣለካ። ቆላውያን ንኣሽቱ እየን። ንረደካ ደቂ 18 ገለ መለ ጸገም ከምጻና እየን ብሩየ። ኣነ ኸነ ሕማቕ ኣለኹ፣ ጎሚምኒ ኣሎ። ከፊእኒ ኣሎ ወዲ ደይ መዓረይ። ንረደካ እንዲ፣ ያ? ደስ ኢለየን በቃ። እዚ ወዲ ዓድና ድዩ ዋላ ከመይ እዩ ገፁ ፀጉሩ ገለመለ ንዓና ይመስል ገለ ኢለን መፅየን። ወይ ኣነ ትግርኛ ዝዛረብ ዘለኹ ደናቑር ቆላውየን ናእሽየን ኣይፈልጣን እየ መሻኪን። ማይ ስተያ ኺዳ ኢላ ኣብዚ ዝሓላ ተረጋጋ። ሙቐት መይተን ብሙቐትን ገለመለን ተወደየ ወደደ መዓረይ ተረዲእካ ዓቕለ ዘይብወን ባዕሉ እዩ ሕጂ ዳዋ ንዓብዓብ ዘብል እንስኢብካ ፀገም እንታይ እሞ ክገብረን ቆላውየን ኣብ ገለ ከእትዋኒ። ከይነብር እዛ ንእሸይ እዛ ዘለኹ ዕድመይ ንእሸይ ከይነብር ሰላም ገይረ። ቡን ንቐደም ናይ ኣዴ ማርያም። ኣወልኪ ድፍእ ትበል ተበልኩኽስ ሕጂ ምስ ኣዴ ማርያም ዶ ከተባእስና? መንከሽከሽ ዳበልክስ ንዓ ቡን ስተ። ነሹ ሓወይ ቡን ናይ ኣዴ ማርያም ንዓ ንቐደም። ነሹ ሽኮር ቡን ናይ ኣዴ ማርያም ንዓ ንቐደም። ነሹ ጅግና ንዓ ቡን ናይ ኣዴ ማርያም ንቐደም። ገለ ኢልካ ትዛረብ እምበር ቡን ንቐደም ናይ ኣዴ ማርያም። እንታይ እዩ ሓበሻስ መልኣኹ ሃዲሙ እንታይ ኣቀባጢሩ ዘይክእሉ እንታይ እዩ ትምቅብጣር ቃላት ኣበይ ይጥቀመሉ ኣበይ እዩ? ኣነስ ብላዕ እንዳበለ እንተ ደኣ ሸውሃትካ ዝዓፁ ፀርፊ ፀርፈካ ኣሎ ኮይኑ፣ ብላዕ እንዳበለ እንተ ደኣ ጎረሮኻ ዝለኽተካ ኮይኑስ ከመይ ኢልካ ኢኻ ክትበልዕ ከመይ ኢልካ ኢኻ ክትሰቲ? ናበይ ኢና ክንጠፍእ? ናበይ ኢና ክንከይድ? ካልእ ሽግርና ድኣ ኣለና፣ ካልእ ፀገምና ድኣ ኣለና። ንዓስተ እንዳበልካስ ጎረሮ ሸውሃት ዝዓፁ እንታይ ናበይ ኢና ክንጠፍእ ማለት ብዙሕ Ich kann nicht mehr. በቃ ኣይ ካንት። በይኑ ክስተዮ ቡንኪ፣ ቡንኪ በይኑ ክስተዮ ማዕረይ፣ በይኑ ክስተዮ ቡንኪ። እንዳተዛረበ ሰብስ ኣይትኸልፎን ኢኻ። ሪስፔክት ማለት እዩ። ንዓኻ እንዲ ዓርክኻ ድዩ? ያ ግን ከምዚ ኣይ ዶንት ኖ ሓማቅ ከይስማዕ። ኣታ ትነግረኒ ኢኻ ንዓይ። ዓርከይ ምዃኑ እስኺ ትነግረኒ። ኣታ ኖርማል እንዲ ወዲ ሃይለ ዓርከይ ንኸይድ እንዶ ሕጂ ናብታ ብኻልእ ተረዲኻዮ ከይትኾን ምኽንያቱ ኣይተራኸብናን ቀኒና ብኸምኡ ኢና። እሞ ብፀጉርኻ ድያ ተደልየካ ነይራ ቅድሚ ሕጂ? ፀጉረይ ምናልባት ሎም መዓልቲ ብዙሕ ሰብ እዩ ከምኡ ዝብለኒ ዘሎ ከምኡ ኢላ ትኸውን እያ። ማሲ ፅቡቕ እዩ። ኣባይ ናባኻ ንትረፍ እምበር ኣኮታተይን ሓወቦታተይን ኣደይ ሰዲዳቶም ኣላ ናብ ሓንቲ ቆልዓ ክሓቱለይ። ጓል ሰብ ክተምጽእ? እንታይ ደኣ? እንታይ ክትገብራ? እንታይ ክገብርዎ እንድዮም ደምጽወን? እንታይ ደ ክብለኩም ደልየ፣ ክሳይ ድየ ንጅምር፣ ኣብዚ ናይ ሓበሻ መርዓ ገለሲ እቲ ሰብ ዝመጽእ ትዕዱም ማለት እዩ። ነናቱ ቴክ ኣወይ መግቢ ሒዙ ድዩ ይመጽእ ናብቲ መርዓ። ማለትሲ እቶም መርዓዊ መርዓትን እቶም ስድራ እንዳ መርዓዊ መርዓትን ዝቕርቡሎም መግቢሲ ነቶም ዕዱማት ዘይሰማምዖም ክኸውን ይኽእል እዩ። ስትሮክ ክጸንሖም ይኽእል፣ ሽኮርያ፣ ደም ብዝሒ ገለ። ሕጂ እቲ ሰብ ነናቱ ቴክ ኣወይ ሒዙ ይምጻእ ናብቲ መርዓ ማለት እየ። ኣነ መቸም ከምኣ ሓሲበ ዘለኹ ኣብ ናተይ ነናትኩም ቴክ ኣወይ መግቢ ሒዝኩም ምጹ። ዋ ሓደ ዝዓደምካስ ሓሙሽተ ምጹ ጉድሪ፣ ክልተ ዝዓደምካስ 10 ምጹ። ከምዛ ዝብለኩም ዘለኹ ሰብ ነናቱ ቴክ ኣወይ መግቢ ሒዝካ ምምጻእ ናብቲ መርዓ እንተ ደኣ ጀሚርና ማለት እዩ፣ ሕቡሽ ዓይኒ ኣይመጽን እዩ ኣብቲ መርዓ። ሓደ ዝዓደምካ ሓደ እዩ ዝመጽእ። ህይወት ብምክብባር ንበራ ምሕለፋ። ካልእ እንታይ ሓድሽ ነገር ኣሎ? እንታይ ሓድሽ? ዝና ነይሩ ይጠፍእ፣ ሃብቲ ነይሩ ይሓልፍ፣ ኩሉ ነገር ይሓልፍ። እታ ምስታ ተፍቅራ ትፈትዋ በዓልቲ ቤትካ ዝኣተኻዮ ቃል ኪዳን እኮ ሒዝካዮ ኣይትኸይድን፣ ኣብ መቓብር ምሳኻ ትተርፍ። ሓድሽ ነገር የለን። ጉዕዞ ይመጽእ፣ ጉዕዞኻ ይቕጽል። ህይወት ይሓልፍ፣ ብህይወት ከኣ ይትካእ። ከመዓልኪ ነጻይ ርእሳ፣ ልብኺ ማርያም ትበቁሳ። ኣፍቂርክሉ ንወዲ 50፣ ኣቢኺ ንወዲ 30። ክወቕዓኪ ዶ ድስቲ ገይረ ምስ ስልሳ፣ ናይቲ ዘቕበጽክኒ መለሳ። ግፍዒ ፍቕርና ንሳ እያ ፈውሳ፣ ኣብ ዝኸድክዮ ክኾነኪ እየ ሜሳ፣ ኣብ መወዳእትኡ ክፈግኣኪ እየ ማሳ።